سلام زي لما عن تزغرب لكم بزعبا مش قال انتاي مخانو كمتي عبز حلفو مدبات بيونايتد كالتشرز اوف كندا ناتدالوه زغرب لنا زلو بزعبا سنا امرا وطعنانا كما قرنا نكناخن مقصلتاناتو لما عنتي نذكر له ارستي مش قال انتايو زبلي خون مالتيو مش قال انتايو بزعبا حدا زي ترقاقص سعبين زلو كونتات ويكا فتصامه ناي مجناق ጭንቀት ወይከዓ ፍርሂ ክንብሎ ንኽእል ኢና ንውጥረት ዝመጽእ ባህርያዊ ምላሽ እዩ ንቡር ክፋል ህይወት ድማ እዩ ምሽቃል ክሳዕ ሳዕቤኑ ዝፈለጥናዮ መፍትሒኡ ድማ ዝተረዳእናን ወይከዓ መፍትሒኡ ክሳዕ ዝረኸብናሉ ሕማቅ ስምዒት ኣይኮነን ነቲ ንውጥረት ዝመጽእ ባህርያዊ ምላሽ ንህበሉ ንቡር ክፋል ህይወትና ምሽቃል ኣብ ገሊኡ ኩነታት ብዛዕባቲ ዘጋጥም ከጋጥም ዝኽእል ሓደጋ መጠንቀቕታን ግቡእ ስግምቲ ክንወስድ ብምሕጋዝን ሓጋዝ ክኸውን ይኽእል እዩ ይኹን እምበር ምሽቃል ካብ መጠን ንላዕሊ ቀጻልን ቁፅፅር ዘይብሉን ምስ ዝኸውን ኣብ መዓልታዊ ንጥፈታቱ ከዓናቕፈና ኣእምሮዊ ምዝንባል እውን ክኸውን ይኽእል እዩ ምሽቃል ከም መወሳኽ ፀቕጢ ደም ወይ ከዓ መጠን ሽኮር ዝኣመሰለ ብዙሕ ኣካላውን ለውጥታት ክምፅእ ይኽእል እዩ ረሃፅ ምንቅጥቃጥ ኣካላትና ምንቅስቃስ ወይ ከዓ ቅልጡፍ ህርመት ልቢ ክኸውን ይኽእል እዩ ማለት እዩ ምሽቃል ካብ ፍርሂ ዝነውሐ ግዜ እዩ ዝፀንሕ ኣብዚ እዋን እዚ ፍርሂ ካብ ሓደ ምኽንያት ክመፅእ ይኽእል እዩ ብኣንፃሩ ግን ምሽቃል ብዛዕባ መፃእን ሓፈሻውን ስግኣት እዩ ምሽቃል ንሂወት ሓደ ሰብ ኣብ ሓደጋ ከእትዎ ይኽእል እዩ ንኣብነት ዝጭነቁ ሰባት ብዙሕ ዋጋ እኳ እንተኸፈሉ ካብ ገሊኡ ኩነታት ክርሕቁ ይኽእሉ እዮም ምሽቃልን ፍርህን ዘለዎ ፍልሊ ገለ ነገራት ክጠቅስ ምሽቃል ፍርህን ምስ ስምዒታት ተተሓሓዘ እኳ እንተኾነ ገለ ኣገደስቲ ፍልልያት ግን ኣለዎ ንኣብነት ፍርሂ ንሓደ ዘስግእ ወይ ከዓ ሓደገኛ ጌርካ ንዝርአ ፍሉይ ዘነቓቕሕ ነገር ቅልጡፍን ፅዑቕን ግዝያውን ምላሽ እዩ ንኣብነት ኣብ በረኻ ተመን ተጋጢሙካ ፍርሂ ይስምዓካ ኣካላትካ ድማ ካብቲ ሓደጋ ንኸተምልጥ ክሕግዘካ ይኽእል እዩ ተቓለስ ወይ ከዓ ምህዳም ዝብል ምላሽ ብምሃብ ካብቲ ኩነታት ክትእለ ትኽእል ኢኻ በቲ ካልእ ሸነኽ ግን ምሽቃል መብዛሕትኡ ግዜ ካብ ፍርሂ ዝነኣሰ ፍሉይን ፅዑቕን ምሽቃል ወይ ከዓ ፍርሂ እዩ መብዛሕትኡ ግዜ ብዛዕባ መፃኢ ምጥርጣር ወይ ከዓ ብኡ ንብኡ ወይ ንፁር ዘይኮነ ስግኣት ምስ ዝስምዖ ስምዒት እተተሓሓዘ እዩ ንኣብነት ኣብ ቅድሚ ብዙሓት ሰባት ሰማዕቲ ዘረባ ከተቕርብ እንተኣድልዩካ ንድሕነትካ ኣብ ሓደጋ ዝእቱ እኳ እንተዘየለ ብዛዕባኡ ክትሸቐል ግን ትኽእል ኢኻ ምሽቃልን ፍርህን ሓደ ዓይነት ድዩ ካልእ ኣገዳሲ ፍልሊ ከዓ ፍርሂ ነቲ ህፁፅ ሓደጋ ብቕልጡፍን ብውፅኢታውን መንገዲ ምላሽ ንኽትህበሉ ዝሕግዘና ዝያዳ ተዓፃፃፊ ስምዒት እዩ ይኹን እምበር ምሽቃል ካብ መጠን ንላዕሊ ክኸውን ይኽእል እዩ ኣብ መዓልታዊ ንጥፈታትካ ድማ ዕንቅፋት ክኾኖ ይኽእል እዩ እዚ ከዓ ናብ ምርሓቕ ጠባይ ወይ ከዓ ካልእ ዘይግቡእ ናይ ምፅዋር ስልትታት እዩ ዝመርሕ ብሓፂሩ ፍርሒ ንዝርአ ስግኣት ፍሉይ ምላሽ እኳ እንተኾነ ምሽቃል ግን ምስ ምጥርጣር ወይ ስግኣት እተተሓሓዘ ሓፈሻዊ ናይ ምጭናቕ ስምዒት ወይ ከዓ ፍርሂ እዩ ብመሰረት ማሕበር ሳይኪያትሪክ ኣሜሪካ ደቂ ኣንስትዮ ብዝያዳ ምሽቃል የጋጥመን ምልክታት ምሽቃል ናይ ምሽቃል ፀገም ከም ዘሎኒ ብኸመይ ክፈልጥ ይኽእል ተፈላለዩ ውልቀ ሰባት ምሽቃል ከጋጥሞም ከሎ ተፈላለየ ምልክታት ከርእዩ ይኽእሉ እዮም
تفلالي عينة مشقال تفلالي ملكتات كمص يخእል እዩ ቀዳማይ እንበዛ መሸቃልን ፍርህን ተኻላይ ምልክት ህድእ ክብል ወይ ከዓ ክሃድእ ዘይምኽኣል ሳልሳይ ድቃስ መስኣን ወይ ከዓ ካብ ድቃስ ዘይምትሳእ ራብዓይ ከተተኩር ወይ ከዓ ከተተንፍስ ዘይምኽኣልካ ወይ እውን ንቡር ምስትንፋስ ዘይምኽኣል ሓምሻይ ፍርሂ ወይ ከዓ ናይ ሓደጋ ወይ ጥፍኣት ስምዒት ኣዝዩ ዘሕዝን ዘሳቕን ነገር ከም ዘጋጥም ብቐጻሊ ምሽቓል ሻድሻይ ህርመት ልብን ምስትንፋስን ምስትንፋስ ኣዝዩ ቅልጡፍን ዕምቀት ዘይብሉ ሃይፐርቬንሽን ተባሂሉ ይፅዋዕ ኣብ ኣፍ ልቢ ፀቕጢ ድኻም ልቢ ክኸውን ይኽእል እዩ ካልእ ኣፍ ክነቅፅ ከሎ ሕማም ርእሲ ጭዋዳታት ምውጣር ምንቅጥቃጥ ወይ ከዓ ምንቅጥቃጥ ኣብ ኣእዳውን ኣብ ኣእጋርን ኣርተራይተስ በተደጋጋሚ ሽንቲ ኣብ ጎሮሮኻ ዘሎ ንቑፅ ነገር ክስማዓካ ከሎ ድኻምን ቀጻሊ ናይ ምሽቓል ስምዒትን ብቐሊሉ ምፍራሕ ንፍርሂ ዝመልኦ ሓሳብ ደው ንምባል ክትፅገም ከለኻ ካብ ዘፍርህ ነገራት ወይ ከዓ ኩነታት ዘይምርሓቕ ዓይነታት ምሽቓል እዞም ኩሎም ጠቐስናዮም ኮይኖም ካብዚኣቶም ሓደ ኣገዳሲ ክንወስድ ከለና ሓፈሻዊ ምሽቓል እንብሎ ምዝንባል GAD ብዛዕባ እዚ መዓልታዊ ጉዳያትን ኩነታትን ካብ መጠን ንላዕሊ ተደጋጋምን ዘይኮነታውን ምሽቓልን እዩ እዚ ድማ ካብ 6 ወርሒ ንላዕሊ ክጸንሕ ይኽእል እዩ ፓኒክ ዲስኦርደር እንብሎ ሓደ ሰብ ተደጋጋምን ዘይተጸበኻዮን ፍርሂ ከጋጥም ዘጋጥሞ ዓይነት ምሽቓል እዩ ፍርሂ ኣብ ውሽጢ ሒደት ደቃይቕ ኣብ ዝለዓለ ጠርዙ ክበፅሕ ሃንደበታዊ ብርቱዕ ፍርሂ ወይ ከዓ መቆራፅ እዩ ከም ህርመት ልቢ ረሃፅ ሕፅረት ትንፋስ ከምኡውን አንጠልጢሉ ዘሎ ጥፍኣት ወይ ከዓ መቆፅፃር ምስኣን ዝኣመሰለ መለክታት ዘጠቃልል እዩ ናይ ፍርሂ ዲስኦርደር ዘለዎም ሰባት ኣብ መጻኢ ናይ ፍርሂ መጥቃዕትታት ዘየቋርፅ ምሽቓልን ፍርህን ከጋጥሞም ይኽእል እዩ እዚ ድማ ናብ ምርሓቕ ጠባይ ከምኡውን ኣብ መዓልታዊ ንጥፈታቶም ከቢድ ምሽቓልን ጉድኣትን የምፅእ ናይ ፍርሂ ምዝንባል ዘማስን ኩነታት ክኸውን ይኽእል እዩ እንተኾነ ግን ክሓዊ ይኽእል እዩ ማለት እዩ ማሕበራዊ ምሽቓል ወይ ከዓ ማሕበራዊ ፎብያ ንብሎ ሕፍረት ጥራይ ኣይኮነን ማለት ኣብ ማሕበራዊ ሂወት ንኸይትወፅእ ንኸይትቃላዕ ሕፍረት ክስማዓካ ጥራይ ዘይኮነ ሰብ እቲ ሰብ ብኻልኦት ከይከታተል ከይፍረድ ከይዋረድ ከምኡውን ከይነፅጎ ምሽቓልን ፍርህን ይስምዖ ወይ ከዓ ኣብ መዓልታዊ ማሕበራዊ ኩነታት ከም ኣብ ስራሕ ቤት ትምህርቲ ማሕበራዊ ምትእኽኻብ ኣዕሩኽን ጎረባብትን ዝኣመሰለ ዘሳቐ ርእሰ ምትእምማን ይስማዓካ ማሕበራዊ ምሽቓል ዘለዎ ሰባት ኣብ መዓልታዊ ኩነታት ከም ሸያጢ ወይ ከዓ ገንዘብ ኣብ ድንኳን ምዝርራብ ኣብ ኣብያተ ምግቢ ምእዛዝ ብጉጅለ ኮይኖም ምብላዕ ወይ ምስታይ ህዝባዊ መሕፀቢ ክፍልታት ምጥቃም ኣብዚ ኩሉ ቦታታት ክትጭነቕ ትኽእል ኢኻ እዚ ሕማም እዚ ጂናዊ ክኸውን ይኽእል እኳ እንተኾነ ልሙድን ክሕከም ዝከኣልን እዩ ብምኽንያት ፍርሃቶምን ምሽቓሎምን ነዚ ንጥፈታት እዚ ብዓብዪ ፀገም ክፍፅሞ ይኽእሉ እዮም ካብዚ ቀፂለ እቲ ገለ መፍትሒታት ክንገብሮ ዝግባአና ናብቲ መፍትሒታት ክኣቱ ኣብዚ መፍትሒታት ክንሪኦ ዝደሊ ናይ ምሽቓል ምልክታት ከመይ ጌርና ንቆፃፀሮ እዚ እቲ ኣገዳሲ ኣብ መወዳእታ ኣብዚ ሓፃር ቪድዮ ክገድፈልኩም ዝደሊ መጀመርያ ጥዑይ ኣነባብራ ሂወት ክህልወና ኣለዎ ላይፍ ስታይልና ወይ ከዓ ኣነባብራና ስሩዕ ድቃስ ምድቃስ ሚዛናዊ ኣመጋግባ ምምጋብ እንምገቦ ምግብታት ትሕዝትኡ ብዝሑ ዓይነቱ
ክንከታተል ይግባአና ማይ ምስታይ ምዝውታር ከምኡን ማሕበራዊ ምትእስሳር ክህልወና ሓፈሻዊ ኣእምሮዊ ጥዕናን ተፃዋርነትን ክድግፍ እዚ ይኽእል እዩ ማለት እዩ ጥዑይ ናይ ምፅዋር ሜላታት ገዛእ ርእስኻ መክንኻን እዩ ኣብ ስፖርት ዝግበሮ ቦታ ምኻድ ስፖርታዊ ምንቅስቃስ ምግባር ላይብረሪ ምኻድ ኣካላትካ ምንቅስቃስ ኣብ መዘናግዒ ቦታታት ምኻድ ዘዘናግዓካ ነገር ክትገብር ኣብ ተፈጥሮ ዘለዎ ቦታ ከይድካ ፓርክታት ኔቸር ምስ ተፈጥሮ ግዜ ምሕላፍ እዚኣቶም ኩሎም ንምሽቃል ክቕንሱልና ይኽእሉ እዮም ማሕበራዊ ደገፍን ማሕበራዊ ቀረብን ከዓ ካልእ ስምዒትካ ንተኣምኖ ፈታዊኻ ኣባል ስድራ ቤትካ ወይ ሓኪም ግለፀሉ ኣካፍሎ ሓሳባትካን ሸቕሎትካን ምክፋል ናይ ምሽቃል ምልክታት ከፋኹስ ይኽእል እዩ ፀኒልኩም ስለ ዝሰማዕኹምን ይቐኒለይ ኣብ ዝቕፅል ብካልእ ኣርእስቲ ክሳዕ ንራኸብ ድሓን ቀኒ